ساعة شعت مشت آخلو كاب قلقلو التلفزيون إرترا زينا ومسنادونا نفلم علينا زي خبركم تعذبتنا خمي تمسيو نلوم سولوس عسران كلتن مقابي استدالوا هاقراون زيناتات حزنا لكم قريبنا لنا كساف فتسامن مكتتالكم بخبر زعدم إفرام قدي كم تلمو الدما بقندي أرست زينا فلم مبل 34 عام الزخري مدمساس سنادو إذا بفعبت باستفلالية من سنادو تتسميلو محبر المعت جرادين وزباد قيسال ساي قبايو أكانيعو أبنو زباتات فورتو ساوان مولكونا عقمتات من إسياتنا محيال استفلالية نتفتات تسلاسيلو أمريكا مش چاينا نتصنح ديبلوماسيا وزي مكراو مليسو زقادت سبقمت توسط كمزلا تقليسو اللوام مدبرات تكالاس اللي إسرائيل نعراق ناب حدش عودو بخيلو تاتساقيوم أب نيجيريا باستخدام مدقعتي بوحدو 16 سلماويان سبات تقتلهم مبل 34 عام الزخري مدمساس نادو إز بعصر شعت مقابيت هبه فعبت باستفلاليه مسنادو تسنبيلو أبتي سب السلطان منغستي أز السراويتن تقماتو كتما فعبتن استرقبول سنسرعات أما حدار نوزبا فعبت آتو أحمد محمد نور رجب أبز اسمعو قال مدمساسنا دو إز حقوق على أبياتو أو سراوي زبال زنبره قزيف مقزات أو سراويت بمسبار نقلسز بإرترا ناب حدشين وسان المدرخ زي السقاقر منبار بمتكاس كاب تقدمي استقاعد السرحيتات بعينة تقون أو دادبو مسلطون فلوي كمز نبرا قليسهم مدمساسنا دو نسرحيت فنكلن زازام كويناتن باب زرحاوة تاريخاو قد ميزبالي آتو أحمد ناس الناس من لا إرترا روح كم زي كونا نهزب إرتران عالمن زبسر دموق واتهدراو سرحيت من بارقا رديوم أبتي ببهلاوي مسنارو تادمي قوز نبرا قاطامي نتسنبلن ممعراقا بستخايد سبورتاو قد مات نستعوتو شلمات تعديلهم زباو سراويت حرنة إرترا خب 10 شعات خصب 10 شعات مقابيت 90 شعات 288 عام تمرت زكادون مدمساس نادو إز زبسرن برك أو مدقعتي أبتقوانتي أميدا إرترا بزنبرة بريطانياوي غازيتانيان صحف تاريخن بزيل دافيدسون مزنا دين بين فوقبل كمز غلصو ذكريو محبر المعت جرادين وزبادق يابزقان عسال ساي غباي مهرتو بعينة متنن بمعبالا بعلاقاتات قوتاو صلوان مفتارة برتع السرح وسينو وكيل إرينا إبراهيم محمد نزدالو صبصاب ميكيل حدقو كأربايون أبنو زوبا دقة جماجم روبا باركاز نتف محبر المعتي جرادين بعصوتو حمشت مقابيت أبز كايرو سالساي قباي مهرتو بعينة متنن بمعبالا بعلاقاتات قوتاو صلوان مفتارة برتع كم سرح قليتهم أبومبر محبراتو يوسف دامر نزل سلاسلون تفتاتن زلوا محنقوتاتن بزملكة أبز أوروبا صبصاب أب كلتشان عصوتو شديشن زت مسرتن كلتين 40 شعاتن أبلا زلوون محبرهم زت فلاليو أحملتن فرتاتن بملمع طلب عراقاتات كبابن كينيون مملا عتوب سرحات يعمم كم زلو عبريهم أتو يوسف هاسعيبو أبلات محبر كاب قوامن ممرحن محبر وصاي بغطا مسنقاروز قبرو ركبات أفريزن تتكمتن بغطا زراخبلو بايتا زي مهلاو كمون تمساسال مرتياب حدا وقتي مفراي كابتوم نمراموم زسرح زلو تصقامات مخانو بمتقاس نزبر خوصيت وحدة عبالات محبر كدنفع زخاخيروم اما عدار نوزوبا دقة اتو همد إلا بوغنو اتي نوزوبا نمسناو حرشا موچو بمخانو بركت زبولا حارسوت بولكن بمحبرن زلمعوا أحملتن فرتاتن اب عراقاتات كبابن كالق كبابيتاتن لعلا بركتو يقبر كم زلو بمقلاص المعتي جرادين بحفشا عبالات محبر دما فلاي نبهرياو تصقاتات بزي هاسي أقبا فرياتو نمعباي كسرحو أتحساسيبوم أمزازم تقوبايا محدار زوبا قاش باركا أمباسادر محمود علي حوري أبزم محلالوفو ملغتي بمصنعون كرمتاون حرشا أتوتاون نتنو معباي زقبر صعري محدار زوبا كمزيد قوفو بمتقاس المعتي جرادين عينتن متأنن فرياتو بمعبال بحقتات محبر تقيدوم طلبات علاقاتات نمملان واقاتات نمرقان أبرتعون كسرحون نعقابا كبابي لعل قمت كهبون أتحساسيبوم سقم 6 ماي كتما عد قالان مفتاح بزعمة زيب زلع على 5 سراح بعسرت 4 مقابيتها بستخدر ركب تقليصو أما حدارتنو زباءاتو عند مسكلا دحنهم مس نبرتم محدارات كبابي سمومون ماي لافون أبز قبورزته أبكلتشن عسران حدن استقعتت حداس إلى أب مفتصن تختبتصح نهزبي أقول قلت كهبز صنح مسمرات ماي بحدش كغيرن
ዝርግሕኡ ክሰፍሕን ከምኡውን መከፋፈሊ ባስካ ክስራሕን ቦታት ዝመልኣሉ ሓድሽ ጀነሬተር ክዕደግን መደብ ከም ዘሎ ሓቢሮም ኣብ ትግባር ናይቲ መደብን ካልእ ልምዓታዊ መደባትን ተሳትፎ ህዝቢ ወሳኒ ምዃኑ ዝተቐሰ ኣቶ ዳሕኖም ካብ ስራሕ ወፃኢ ኮይና ዘላ መሕረዲ እንስሳ ጽገና ክግበረላን ኣብ ማእከል ከተማ ህዝባዊ ዓይኒ ምድሪ ክስራሕን ወፂኡ ኣብ ዘሎ ውጥን ነበርቲ ዓቕሞም ዘፍቅዶ ኣበርክቶ ክገብሩ ኣዘኻኺሮም ተሳተፍቲ ብወገኖም ብምምሕዳር ዝወፁ መደባት እትከታተል ኮሚቴ ልምዓት ብምምራጽ ዝከኣሎም ክገብሩ ድልዋት ምህላዎም ኣረጋጊጾም ኣብ ንኡስ ዞባታት ፎርቶ ሳዋን ሞልቅን ውዳቤታት መንእሰያት ብምሕያል ንቕሓቶም ንምብራኽን ዓቕምታቶም ንምምዕባልን ዝዓለመ ዝተፈላለየ ንጥፈታት ተሰላሲሉ በዚ መሰረት እዚ ኣብ ንኡስ ዞባ ፎርቶ ሳዋ ብሞያ ዝሰልጠኑ 51 መንእሰያት ክምረቑ እንከለዉ መንእሰያት ባህሊ ንባብን ኣገዳስነት ትምህርቲ ኣብ ህንፀት መንእሰያትን ሃገርን ከምኡውን ተራ መንእሰያት ኣብ ምክልኻል ገበናትን ሃገራዊ መኸተን ኣብ ዝብሉ ዛዕባታት ድማ ሓባራዊ ዘተ ተኻይዶም ኣብ ንኡስ ዞባ ሞልቁ ድማ ውዳቤ መንእሰያት ሰራሕተኛታት ብ10 መጋቢት ኣብ ዘቃንዖ ቀዳማይ ጉባኤ ብምክያድ ኣካያዲት ኣካል ክመርጽ እንከሎ ኣብ ዓመተ ትምህርቲ 2019-2020 ኣብ ሃገራዊ መልቀቕ ፈተና ሻምናይ ክፍሊ ልዕሊ 85 ሚእታዊ ነጥቢ ንዘመዝገቡ 13 ብሉጻት ተምሃሮ ሽልማት ታምፌዳ ተዓዲሎም ኣብ ምምሕዳር ከባቢ ዓዲ ሹማ ንኡስ ዞባ ጊንዳ ምስ ምውሳኽ ደረጃ እናጎደለ ዝመጽእ ዘሎ ተሳታፍነት ደቂ ኣንስትዮ ኣብ ማእዲ ትምህርቲ ክብኒ ምባሉ ብውህደት ክስራሕ ተሓቲቱ ርእሰ መምህር መባእታን ማእከላይን ደረጃ ቤት ትምህርቲ ዓዲ ሹማ መምህር መሐመድ ስዒድ ማሕሙድ ኣብ ዝሃቦ ሓበሬታ ተሳታፍነት ደቂ ኣንስትዮ ኣብ መባእታ ድሓን እኳ እንተኾነ ኣብ ማእከላይ ደረጃ ግን ኣዝዩ ከም ዝንክብ ብምግላጽ ጠንቁ ሰብ ክሳግማዊ መነባብሮን መርዓ ትሕቲ ዕድመን ስለ ዝኾነ ወለዲ ዕድል ተምሃሮ ደቆም ከይኩለፍ ክድግፍዎንን ከተባዓብዕዎንን ተማሕጺኖም መምህራንን ኣብ ማሕደርቲ ከባብን ጎስጓሳት ከካይዱ ምጽንሖም ጠቒሱ ከዓ ሕብረተሰብ ብሓፈሻ ወለዲ ከዓ ብፍላይ ተሳታፍነት ደቂ ኣንስትዮ ዝዓብየሉን ክሳብ ዝለዓለ ደረጃ ዝቕጽለሉን ባይታ ንምጥጣሕ ጻዕርታቶም ከሕይሉ ተላብዮም መምህራንን ተምሃሮን ኣብ ዝሃቦ ርእቶ ከዓ ካብ ማእዲ ትምህርቲ ርሒቐን ኣብ ገዝአን ኮፍ ዝበላ ደቂ ኣንስትዮ ብዙሓት ምዃነን ብምሕባር ትምህርተን ንኽቕጽላ ወለድን መምህራንን ዝምድንኦም ሕይሎም ክሰርሑ ኣዘኻኺሮም ኣብ ምምሕዳር ከባቢ ዓዲ ሹማ ካብ መባእታ ክሳብ ማእከላይ ደረጃ 180 ደቂ ኣንስትዮ ዝርከብዎም 457 ተምሃሮ ኣለዉ ክቡራትን ክቡራንን ተዓዘብትና ስዕባ ህጉራዊ ዜናታት እዩ ምክትታልኩም ክትቅጽሉ ደጊምና ብኽብሪ ንዕድመኩም ኣሜሪካ ምስ ቻይና ንጸንሓ ዲፕሎማስያዊ ዘይምቅዳው መሊሱ ዘጋድድ ስጉምቲ ትወስድ ከም ዘላ ተንተንቲ ፖለቲካ ገሊጾም እዚ ተሓበረ ምምሕዳር ፕሬዚደንት ጆ ባይደን ብስም ሃይማኖት ኣብ ልዕሊ ዝተወሰኑ ሰመዚ ቻይና ሓድሽ እገዳ ድሕሪ ምጽዳቕ እዩ ነቲ እገዳ ዝኾነ ቻይና ናይ መልሰ ግብሪ ስጉምቲ ክትወስድ ተኽእሎ ስለ ዘሎ ኣብ መንጎአን ዝጸንሐ ኩሉ መድያዊ ዘይምቅዳው ክኸርር ከም ዝኽእል ብኣግኡ ይእመት ኣሎም ኣሜሪካ ዝወሰደቶ ስጉምቲ ተኣጊዶም ዘለዉ ሰመዚ ቻይና ካብ መገሻ ዝኽልክል ምዃኑ ተፈሊጥሎም ምምሕዳር ፕሬዚደንት ጆ ባይደን ኣብ ልዕሊ ሰመዚ ቻይና ከምዚ ዓይነት ስጉምቲ ክወስድ ናይ ፈለማ ከም ዘይኮነ ዝጠቕሱ ጸብጻባት ቻይና እውን ተመጣጣኒ ዝበለቶ መልሰ ግብሪ ክትህብ ምጽንሓ የረድኦም ኣሜሪካን ቻይናን ኣብ ሕድሕደን ዝወስድኦ ናይ እገዳ ስጉምቲ ንኽልቲኣተን ጥራይ ዘይኮነ ንኻልኦት ሃገራት እውን ብኣሉታ ከም ዝጸሉ ይግለጽ ህላዊ መደበራት ትካላት ስልያ እስራኤል ኣብ ዞባ ኩርዲስታን ንዒራቅ ናብ ሓድሽ ዓውደ ውግእ ከይልውጣ ወተሃደራውያን ተንተንቲ ስጋኣቶም ይገልጹ ኣለዉ እቶም ተንተንቲ ነዚ ዝሓበሩ ኢራን ኣብ ልዕልቲ ዒላማታት ዘጀመረቶ መጥቃዕቲ ሚሳይል ብዝለዓለ ከም እትቕጽሎ ድሕሪ ምጥንቃቕ እዩ ሓለዋ ሰውራ ኢራን ምምሕዳር ዞባ ኩርዲስታን ነቲ መደበራት ኣብ ዝቐልጠፈ እዋን ከኣልዮ እንተዘየለ ግና ኣብ ዝኾነ እዋን ከጥቁዖ ምዃኑ ኣብ ዝሓለፈ ቀረባ መዓልታት ሓቢሮም ኢራን ብ13 መጋቢት ነቲ መደበራት ዒላማ ዝገበረ መጥቃዕቲ ሚሳይል ከም ዘካየደት ብሰንኩ ድማ ሰብኣውን ንዋታውን ክሳራ ከም ዝወረደ ዝዝከር እዩ እቲ መደበራት ንጸጥታ ጥራይ ዘይኮነ ንጸጥታ ዞባ ማእከላይ ምብራቕ ስጋኣት ምዃንያ ኢራን ሓቢራ ዘላ
ኣብ ሶርያ ኣብ ልዕሊ ዝርከብ ዒላማታት ኢራን ተደጋጋሚ መጥቃዕታት ከተካይድ ዝጸንሐት እስራኤል ነዚ ኣብ ዞባ ኩርዲስታን ከም ዘሎ ዝጥቀስ መደበራት ኣብ ዝምልከት ዝሃበቶ ወግዓዊ መግለጺ ዛጊት የልቦን። ኣብ ዝሓለፈ ሳልስተ ዕጡቃት ጉጅለታት ኣብ ሰሜናዊ ምብራቕ ናይጄርያ ብዘካየድዎ መጥቃዕቲ ብውሕዱ 16 ሰላማውያን ሰባት ከም ተቐትሉ ንሰመዚ ጸጥታት ሃገር ብምጥቃስ ማዕከናት ዜና ቃሊሐን። በቲ መጥቃዕቲ ሓያሎ ካልኦት ከም ዝቆሰሉን ብርክት ዝበለ ኣባይታ ከም ተቃጸለን እቲ ሓበሬታ ኣፍሊጡሎም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የልቦን። ሰሜናውን ማእከላይን ናይጄርያ ሕልፊ ካልእ ከባቢታት ሃገር ተደጋጋሚ መጥቃዕትታትን ጭውያን ከም ዝካየደሉ ጸብጸባት የረድኡ። መራሕቲ ሕቡራት መንግስታት ኣሜሪካ፣ ብሪጣንያ፣ ጀርመን፣ ፈረንሳን ኢጣልያን ብቆንዱ ኣብ ኩናት ዩክሬን ዘተኮረ ናይ ማንዛ ርክብ ትማል 21 መጋቢት ኣካይዶም። እቶም መራሕቲ ኣብ ርክቦም እቲ ኩናት ኣብ ሰላማውያን ሰባት ብዛዕባ ዘውርዶ ዘሎ ክሳራታት ከምኡውን ኣብ መንጎ ወከልቲ ሩስያን ዩክሬንን ዝካየድ ዘሎ ዲፕሎማስያዊ ጻዕሪ ብዝምልከት ከም ተዘራረቡ ተሓቢሮም። እዚ ቀላሕ ዘሎ ፕሬዚደንት ኣሜሪካ ጆ ባይደን ዝመጽእ ሰሙን ኣብ ከተማ ብራስለስ ቤልጅም ዑደት ብምክያድ ምስ መራሕቲ ኪዳን ሰሜን ኣትላንቲክ ኔቶ ብቁጠባ ዝበልጸጋ ሃገራት ጉጅለ 7 ኣባል ሃገራት ኣውሮፓ ሕብረትን ዩክሬን ክግበር ብዛዕባ ዝከኣል ቁጠባዊ ዲፕሎማስያውን ወተሃደራውን ደገፍ ክዘራርብ ምዃኑ ኣብ ዝግለጸሉ ዘሎ እዋን እዩ። ሃገራት ምዕራብ ንዩክሬን ዝገብሮ ዘለዋ ደገፍን ዝህቦ ዘለዋ መግለጽን ንኹናት ዩክሬን ናብ ዝኸፍአ ኣንፈት ኣምርሒዎ ከም ዘሎ እዩ ዝግለጽ። ሩስያ ዝኾነት ሃገር ኣብ ኩናት ዩክሬን ቀጥታዊ ምትእትታው ምስ ትገብር ዝስዕብ መልሰ ግብሪ ተሪር ከም ዝኸውን እያ ብተደጋጋሚ ተጠንቀቕ ዘላ። ወራሲ ዓራት ሕቡራት ኢማራት ዓረብ ሼክ መሐመድ ቢን ዛይድ አልናህያን ትማል 21 መጋቢት ኣብ ከተማ ካይሮ ምስ ፕሬዚደንት አልፈታህ አልሲሲ ከም ተዘራረበ ተገሊጹ። ፕሬዚደንት አልሲሲ ኣብ ዝሃቦ ጋዜጣዊ መግለጺ ንክልቲአተን ሃገራት ብሓባር ኣብ ጸሉ ዞባውን ኣህጉራውን ጉዳያት ከምኡውን ኣብ ግብፂ ኣብ ዘሎ ናይ ወፍሪ ዕድላት ዓሚቕ ዘተ ከም ዘካየዱ ሓቢሮም። ግብፂ ንጸጥታን ርግኣትን ዞባ ወሽመጥ ዓረብ ከም ትሰርሕ ዝገለጸ ፕሬዚደንት አልሲሲ ነዚ ንምዝራግ ንዝውሰድ ስጉምቲ ብመትከል ከም እትቃወሙ ኣነጺሩሎም። ብዘይካ ዝኽልቲአቶም መራሕቲ ምስ ቀዳማይ ሚኒስትር እስራኤል ናፍታሊ ቤነት ስሉሳዊ ርክብ ከም ዘካየዱ ተገሊጹሎም። ክቡራትን ክቡራንን ዜናታት ንምዛም ኣርእስተ ዜናታት ክደግመልኩም እየ። መበል 34 ዓመት ዝኽሪ ምድምሳስና ደውዝ ኣብ ፍዓበት ብዝተፈላለየ መሰናዶ ተጸንቢሉ። ማሕበር ኣልማዕቲ ጀራዲን ዞባ ድገ ሳልሳይ ጉባኤኡ ኣካሊዱ። ኣብ ንዞባታት ፎርቶሳዋን ሞልቁን ዓቕሚ መንእስያት ንምሕያል ዝተፈላለየ ነጥፈታት ተሰላሲሎም። ኣሜሪካ ምስ ቻይና ንጸንሐ ዲፕሎማስያዊ ዘይምቅዳው መሊሱ ዘጋድድ ስጉምቲ ትወስድ ከም ዘላ ተገሊጹ። ህላዋ መደበራት ትካላት ስለያ እስራኤል ንዒራቅ ናብ ሓድሽ ዓውደ ውግእ ከይልውጣ ተሰጊዩ። ኣብ ናይጄርያ ዝተኻየደ መጥቃዕቲ ብውሕዱ 16 ሰላማውያን ሰባት ተቐቲሎም። እምበኣርከስ ክቡራትን ክቡራንን ሓፈሻዊ ዜናታት ተዛዚሙሎ ብወገና ብሩኽ ምሸት።